ድሕሪ ደማዊ ኲናት ትግራይ ውዕሊ ፕሪቶርያ ምፍራሙ ስዒቡ፣ ትግራይ ብግዝያዊ ምምሕዳር ንኽትመሓደር ምኽንያት ኮይኑ፣ ስርዓታ፣ ሕገ መንግስታ፣ ላዕላዊ ግዝኣታ መሬታ ፈሪሱ፣ ነቲ ግዝያዊ ምምሕዳር ድማ ጌታቸው ረዳ ንኽመርሖ ተሓርዩ። ኣብ ውሽጢ ጉዕዞ 2 ዓመት ፕሬዚደንትነት ጌታቸው ረዳ ኣብ ውድብ ህወሓት ተራእዩ ዘይፈልጥ ምክፍፋል ተራእዩ። ብሰንኪ ኲናት ዝደቐቐት ትግራይ እውን ሕቶኣ ኣብ ክንዲ ምምላስ ስልጣነይ ስልጣንካ ኣብ ዝብል ውራይ ተጸሚዶም ክራገጹ ሓሊፎም። ስልጣን ጌታቸው ረዳ ንኸብቅዕ 15 ጥሪ 2017 ዓመተ ምህረት ልዕሊ ኮር ነቲ መበል 14 ጉባኤ ዘሳለጠ ክፋል ህወሓት ከም ዝድግፍ ብዕሊ ኣረጋጊጹ። ጌታቸው ዘቀላጥፎም ስራሕቲ ከይፍጸሙ ዓትዒቱ ሒዙ፣ በቲ ጉባኤ ዘሳለጠ ክፋል ውድብ ዝተመረጹ ሰባት ድማ ብኣፈሙዝ ናብ ቢሮኦም ከእትዎም ጀሚሩ። ድሕሪ እቲ ውሳነ ብዙሕ ከይጸንሐ፣ ጌታቸው ረዳ ኣብ ዕለተ በዓል ዮሃንስ ራብዓይ ናብ ኣዲስ ኣበባ ምስ ኣምርሐ እግሩ ናብ ትግራይ ኣየበለን። ግዜ ስልጣን ጌታቸው ረዳ ኣብቂዑ፣ ብስምምዕ ውድብ ህወሓትን መንግስቲ ፌደራልን ሌተናንት ጄኔራል ታደሰ ወረደ ፕሬዚዳንት ግዝያዊ ምምሕዳር ትግራይ ንክኸውን ተመዚዙ። ሓደ ዓመት ሙሉእ እቶም ዝነበሩ ጸገማት ትግራይ ከይፈትሐ ድማ ካብ ስልጣነይ ዘልቅቀኒ የለን እናበለ ሕዚ እውን ስልጣኑ ኣብቅዐ። ዝቕጽል ዘሎ ኣሎ፣ ዘይምቕባል፣ መንግስቲ ናይ ክትቕይር ናይ ምድላይ፣ እቲ ናይ ቀደም መንግስቲ ክትመልስ፣ ማለት ቅድሚ ኲናት ዝነበረ ቤት ምኽርን መንግስትን ክትመልስ ምድላይ ኣሎ። ፋይን፣ እዚ ክኸየድ ይከኣል እዩ። ሓንቲ ግልፂ ክኾን ዘለዎ ግን፣ በቲ ኣፀናኒፍካ ዋኺብካ ዝልቀቕ ነገር የለን። ስርዓት ኣሎ፣ በቲ ስርዓት ዝኽየድ ነገር ክኽየድ ኣሎ። ተዘየለ፣ ብትሕዚ ንሪኦ ዘለና ኣይንቕበልን ኢልካ ዘረባ ዝደጋግሞ ኣኽላባት ፈቲሕኻ በብሶሻል ሚድያ ዘብሎ ጠራዕራ ዝኸውን ኣይኮነን። ውዕሊ ፕሪቶርያ ፈሪሱ እዩ ዝበለ ውድብ ህወሓት፣ እቲ ቅድሚ ኲናት ዝነበረ ቤት ምኽርን መንግስትን ንኽምለስ ወሲኑ፣ ህዝቢ እውን ደጊፍዎ። ዶክተር ደብረጽዮን ገብረሚካኤል ድማ ፕሬዚዳንት መንግስቲ ትግራይ ብምግባር መዚዙ። እዚ ተግባር እዚ ብላዕለዎት ኣዘዝቲ ሰራዊት ትግራይ ታሪኻዊ ፍጻመ ምዃኑ እዩ ዝግለጸሉ። እዚ ውሳነ እዚ ታሪኻዊ ውሳነ እዩ። ንመላእ ህዝብና እውን እንኳዕ ደስ በለና ክብል እየ ዝደሊ። ካብ መጀመርያ ጀሚሩ ቃልሲ እንትጅመር እውን ህዝቢ ትግራይ መሰል ዓርሰ ውሳንኡ ባዕሉ ከረጋግፅ፣ ብምስሌነታት ከይመሓደር፣ ናይ ባዕሉ ዕድል ባዕሉ ክውስን፣ ህዝቢ ባዕሉ ዝመረፆ ኣመሓደርቲ ክመሓደር፣ ብቋንቋኡ ክዛረብ፣ ብባህሉ ክኾርዕ እዩ ቃልሲ ተጀሚሩ። ነዚ እውን ክቡር መስዋእቲ እንዳተኸፈለ መፂኡ። እቲ ናይ መጀመርያ ኣብ ሸራሮ ህዝባዊ ባይቶ እንትትከል እውን ዓብዪ ዓወት ተባሂሉ ዝሕሰብ መፈለምታ ናይቲ ህዝብና ባዕልኻ ንባዕልኻ ናይ ምምሕዳር ፍረ መስዋእትነቱ ተባሂሉ ኣብ መላእ ትግራይ ዓብዪ ታሕጓስ እዩ ነይሩ። በብደረጅኡ ዝቐፀላ ባይቶታት እውን ውፅኢት ናይቲ ቃልስን ውፅኢት ናይቲ መስዋእትን እዩ። ከምዚ እንዳበለ መላእ ትግራይ እውን ብባይቶኡ ባዕሉ ብዝመረፆም ኣመሓደርቲ እንዳተመሓደረ፣ ፍትሒ እንዳሃበ፣ ሰላሙ እንዳስፈነ፣ እቲ ሽዑ ዝጠልቦ ምምሕዳራዊ ጉዳያት ባዕሉ ንባዕሉ ህዝብና እንዳተመሓደረ እዩ መፂኡ። ከምዚ ዝበለ ብመስዋእቲ ዝመፀ ልምድታት ዘለዎ ህዝቢ ትግራይ እዩ። እዚ ሕዘ በክሱም ዝተወሰነ ብማእኸላይ ኮሚቴ ህወሓት ተወሰነ። ሰራዊት ኣመራርሓ እውን ነዚ ቅቡል ዝገበሮ። ሕዚ ድማ ኣብ ቀረባ እዋን 2.7 ሚልዮን ህዝቢ ዝመረፆ መንግስቲ ናብ ቦትኡ እንትምለስ ተሎ ካብዚ ንላዕሊ ታሕጓስ የለን። እዚ ታሪኻዊ ዓወት እውን እዩ። ማዕረ ማዕረ ከምቶም ዓበይቲ በዓላትና ዝሕሰብ እውን ክሕሰብ ዘለዎ እዩ። እቶም ዝተመረፁ ፕሬዚደንት መንግስቲ ትግራይ እውን እንተኾኑ፣ ቅድሚ ሕዚ ስልጣን ዘይደልዩ ዝመስሉ ዋላ እንተነበሩ፣ ነቲ መረፃ ግን ምስ ብዙሕ ፀገማት ትግራይ ቅቡል ገይሮም ስርሖም ጀሚሮም ኣለዉ። ድሕሪ ኲናት ኣብታ ስምምዕ ፕሪቶርያ መሰረት፣ ምምሕዳርና ማለት እዩ፣ ናይ ትግራይ ይኹን ምስ ሃገር ዘሎ ርክብ እውን ዝውስን እዚ ስምምዕነት እዩ። በዚ ስምምዕነት እናተመራሕና እናተገዛእና መፂና። እዚ ስምምዕነት ግን ብፌደራል መንግስቲ ካብ ዝፈርስ ዝፀንሐ ስምምዕነት እዩ። ሓደ ግዜ እንተይኮነ ኣፍሪስዎ፣ ብተደጋጋሚ እዩ ኣፍሪስዎ። ካብ ዝፈርስ እውን ጸኒሑ እዩ። ኣብቶም ኣብ ቀረባ ዝተኻየዱ እቲ ሓደ ዓብዪ ነገር ኣብ ታሪክ ትግራይ ምምላስ ቤተ ምኽሪ መንግስቲ ትግራይ እዩ። ካብ ግዘ ናብ ግዘ ኩነታት ትግራይ ኣብ ዝሓመቐ ብርኪ ኣብ ዝርከበሉ እዋን፣ ነቶም ኣብ እዋን ፕሬዚደንትነት ጌታቸው ረዳ ደገፍቱ ዝነበሩ በብግዚኡ ካብ ስልጣን እናወረዱ መቐመጢኦም ድማ ኣዲስ ኣበባ ኮነ። ኣብዚ ቅንያት ቤት ምኽሪ ለውጥን ሰላምን ኣብ ዝብል ኣብ ዝተዳለወ ዋዕላ፣ ኩሎም ደገፍቲ ጌታቸው ረዳ ዝተረኸቡ ኮይኖም፣ ጌታቸው ረዳን ጻድቃን ገብረትንሳኤን ድማ ህወሓት ዓቕሚ ከም ዘይብሉን ኣብ ቀረባ ግዜያት ድማ ናብ መቐለ ከም ዝምለሱን ገሊጾም ኣለዉ። ሕዚ ደብረጽዮን ዝበሃል ሓደ ጸማምስ፣ እዚ ኩሉ ውድቀት፣ ኣብዚ ኩሉ መከራ ዘእተየ ሰብኣይስ ህዝቢ መሪጹኒ እዩ። ሰሚዕኹም ኢኹም። ኣነ ኣብታ ምርጫ ባዕለይ ተሳታፊ ስለ ዝነበርኩ ኩልኹም ኣለኹም። 2.7 እዩ ነይሩ። እዚ ኩሉ ሰብ ወዲእናስ ወለድ እያ ትመስለኒ፣ 2.8 ኮይና ኣላ ሕዚ። 100,000፣ እወ። እዚ ዝብል ብሱር ምስካፍ ዝበሃል ዘይፈልጥ፣ ህዝቢ ትግራይ ክወድእ ናብ ድሕሪት ዘይምለስ ሓይሊ ትግራይ ኣብ ዝቆፃፀረሉ ኩነታት ኮይንና እንታይ ኢና ክንሰርሕ ዝግበአና? ብዝኾነ ይኹን መንገዲ ሙሉእ ትኹረትና ክኾን ዝግብኦ እዚ ኩነታት ዝምሕፃር እዩ። ኣብታ ተሳተፉላ ገበን ክሕተቱ ዝኽእሉ ዕድል ከይፍጠር ምክልኻል እዩ። እዚኣ መቐለ ኮይኖም ክገብርዋ ይኽእሉ እዮም። ኣብ ሓንቲ መንደር ኮይኖም ክገብርዋ ይኽእሉ እዮም። ሶ ብዝኾነ ይኹን መንገዲ ብሰላማዊ መንገዲ ለውጢ ከምፅእ ዝኽእል ድልየት ዘይብሉ ሓይሊ። ዝኾነ ናይ ዓዱ ፍቕሪ ዘለዎ፣ ንዓዱ ዝሓስብ፣ ናይ ትግራይ መጻኢ ዕድል ከስተኻኽል ዝደሊ ሓይሊ፣ ሕዚ ነዚ ሓይሊ እዚ ክቃለስ ኣለዎ። ተቓሊስና ኢና ክነወግዶ ዘለና። እቲ ሕዚ ዘሎ ኣብ ትግራይ ዘሎ ኩነታት ተደሚሩ ክረኣይ ከሎ ንቓልሲ ዝጽውዕ እዩ። ብምሉእ ዓቕምና ክንቃለስ፣ ብምሉእ ሓይልና ክንቃለስ ዝገብር እዩ። ህዝቢ ጅሆ ሒዞም፣ ኣብኡ ናይ ባዕሎም ወንጀል ከዊሎም፣ ወንጀል እናወሰኹ ኣብኡ ክቕመጡ ደልዩ ሰባት እዮም ትግራይ ሒዞምዋ ዘለዉ። እዚ ብጣዕሚ ሓደገኛ ኩነታት እዩ። ተቓሊስካ እዚ ምዕራይ የድሊ። ተተካኢ መንግስቲ ዝመርፅ መድረኽ ኣይኮነን። ወይ መቐለ ምስ ኣተና ክንኣቲ ኢና፣ ኣብ ዝሓፀረ ግዜ ክንኣቲ ኢና፣ ምንም ዘጠራጥር ነገር የብለይን ኣነ። ኣብኡ ንመንግስቲ ተኪኡ ዝሰርሑ እውን ኣይኮነን። ናይ ትግራይ ሓይልታት ክእከብዎም ምግባር ከም ዓብዪ ኢኒሼቲቭ ንወስዶ ምንቅስቃስ እዩ። ኣብኡ ምስ ተኸደ ንትግራይ ዝመስል መንግስቲ ኣብ ምጥያሽ ዓብዪ ትርጉም፣ ዓብዪ ኣስተዋፅኦ ክንገብር ኢና ዝብል እምነት ኣለኒ። እዚ ንምግባር ኣብ ግምት ኣእቲና ኣብዚ ምንቅስቃስ ዝኣቱ ሰብ ወይ ቦታ ኣቐዲሙ ዝሕዝ ዘሎ ሰብ ዘይኮነስ፣ ልዕሊ ኩሉ እዚ ክመፅእ ዝግብኦ፣ በዚ ዕድመ እዚ 73 ዓመቱ ፃድቃን 50 ዓመት ገይረ ኣነ ስደተኛ ዝኾነሉ፣ ተፈናቓሊ ዝኾነሉ ኩነታት ከብቅዕ ይኽእል ኣለዎ። ኣብ ግዘ ፕሬዚደንት ጌታቸው ረዳ ንውሳነ ልዑል ኮር ዝተቃወሙ ኣብ ክልል ዓፋር ዝተዳለወ ሓይሊ TPF ላዕለዎት ኣዘዝቲ ዝኾኑ ወገናት ብጊዶም ናብ ትግራይ ምእታዎም ዘይቀር ምዃኑ ኣብ ምግላጽ እዮም ዝርከቡ። ንቐልጥፍ ንውፃእ፣ ኣብዚ ነዊሕ ግዜ ወዲእና። ህዝቢ ትግራይ ይስደድ ኣሎ፣ ህዝቢ ትግራይ ይሽገር ኣሎ። ወለድና ቤተሰብና ኣብ ከቢድ ፀገም ኣለዉ። ንሓግዞም፣ ንርዳእዮም። ኣማን ድያ? ካብ ሕጂ ትግራይ ዝምችው ኣማራፂ እናወሰደት፣ ዘይጥዕማ ድማ እንዳተቓለሰት ናብ ዝለዓለ ክትግስግስ እያ። ኣብ ትግራይ ዝኾነ ናይ ኲናት ሓደጋ የንፀላሊ ከም ዘሎ። ኣብ ትግራይ ሕዚ ፅገናዊ ለውጢ የድሊ። ትግራይ ሕዚ ብፅገናዊ ለውጢ፣ እቶም ላዕሊ ዘለዉ ህወሓት፣ እቶም ላዕሊ ዘለዉ ወታደራዊ መራሕቲ ኣልዒልካ፣ እቶም ትሕቲ ዘሎ ብምትካእ ትግራይ ለውጢ ይመፅእ። ብወገን ኣብ ትግራይ ዘሎ ሰራዊት ትግራይ ወይ ድማ TDF ድማ ኲናት ከልዕለሉ ዝኽእሉ ዘይተፈትሑ ፀገማት ትግራይ ከም ዘለዉ ብምግላፅ፣ ድልውነት ሰራዊቶም ኣብ ዝለዓለ ብርኪ ከም ዝርከብን ቃልሶም ድማ ከም ዘይተዛዘመን ላዕለዎት ኣመራርሓ ግንባር ምዕራብ የረጋግፁ። ሓፂር ግዜ ናብ ትግራይ ምእታው ትከኣል ወይ ኢድካ ሂብካ ወይም ድማ እዚ ትግራይ ጠሊመካ እየ፣ ክሒደካ እየ፣ ይቅር በለኒ ኢልካ ምሕረት ብምሕታት። ከም ትግራይ መሰል ዓርሰ ውሰናና ናይ ምምላስ እዩ ነይሩ ቃልሲ። ስለዚ ካብዚ ኣንጻር እንትረአ እንተሎ ዕላማና ናይ መኸተ ዕላማ ኣይተወደአን። እወ ኣይተወደአን ጥራሕ ዘይኮነስ ናተይ እምነት መልክዕ ይቐይሩ እምበር ኣብ ፅንተት ኢና ዘለና እየ ዝብል ኣነ ሕዚ። በቃ እታ ናይ መድፍዕ ተኹሲ፣ ናይ መድፍዕ ድምፂ፣ እቲ ስሩዕ ኲናት ናይ ምክያድ እዩ ደው ኢሉ እምበር፣ ህዝቢ ትግራይ ናይ ምፅናት መልክዕ ቀይሩ፣ ኣብ ልዕሊ ህዝቢ ትግራይ ብጥሜት፣ ብፅምኢ፣ ብምዕፃው፣ እርስ በእርሱ ክጋጮ ብምግባር፣ ዝተፈላለዩ ስርሒታት፣ ሽርሕታት እናሰራሕኻ ውሽጣ ውሽጢ፣ ነንባዕሉ ክዋዳእ፣ ነንባዕሉ ክበኣስ፣ ክበታተን ናይ ምግባር፣ መድሓኒት ስኢኑ ብሕማም ክሳቐ ናይ ምግባር፣ ኣዴታት ሆስፒታል ከይወልዳ፣ ሆስፒታላት ካብ ስራሕ ወፃኢ ክኾን ብምግባር፣ መድሓኒት ዘይብሉ፣ ሓኪም ዘይብሉ፣ ብቻ እቲ ናይ ምፅናት መልክዕ እዩ ሕዚ ይቕፅል እዩ ዘሎ። እቲ ሞትሲ ብፐርሰንት እንተዝሕሰብ ኣነ ኣብ ኲናት ሰብ ይሞተና ነይሩ እንድዩ። ሕዚ ዝሞት ዘሎ ሰብን ኣብቲ ኲናት ዝሞት ዝነበረ ሰብን ተመሳሳሊ እየ ዝብል ኣነ። ማለት በዝሑ ቁፅሩ ተመሳሳሊ ዘይክኾን ይኽእል እዩ። ሰብ ኮይና ከም ማንም ህዝቢ፣ ከም ማንም ብሄር ንምንባር ዝፈቕደልና መንግስቲ የለን። ሕጂ ብዘሎ ናይ ፌደራል መንግስቲ። ነዚኣ ንምክታ ድማ ከምታ ዝሓለፈት መኸተ እውን ከም ተጋሩ ደገ ዘሎ ይኹን፣ ኣብ ውሽጢ ዘሎ ይኹን፣ ኣብ ጉዳይ ትግራይ ሓደ ኮይንና እንተዓሲልናን ሓድነትና እንተጠናኺርናን ስለ ዝኾነ፣ ሓድነትና እንተተጠናኺሩን ሓደ እንተኾይንናን ድማ ዘለውና ፀገማት ግዜ ከይወሰደ መልክዕ ክሕዝ እዩ በቲ ሕዚ ዘሎ ኣጀማምራና ኢለ እየ ዘብል በዓል ሙሉእ ተስፋ እየ። እሞ ትግራይ ኲናት ዝፃወር እንግድዓ ኣለዋ ድዩ? ትማሊ ሓደ ኮይኖም ዝዋደቑ ዝነበሩ ሓይልታት ሎሚ ከም ፀላኢ እንትዋደቑ መን እዩ ተሓታቲ? ፀገም ትግራይ ከ መን እዩ ዝብል መልሲ ንዓኹም ክገድፎም። እቲ ምንታይሲ በብወገኑ ነናይ ባዕሎም ምኽንያት ስለ ዝቐርቡ እዩ። ሰላም ንትግራይ።